እዚ راديو إيرنا ድምፂ ራድዮ ኤረና እዩ። ኣብ ኢትዮጵያ ዘሎ ኩነታት ቁልጡፍ ፍታሕ እንተዘይረኺቡ ኣብ ዓለምና ዝዓበየ ናይ ስደተኛታት ዋሕዚ ክፈጥር እዩ ክብል ፍሉይ ልኡኽ ሕብረት ኤሮጳ ገሊጹ። ኣህጉራዊ ማዕከን ገንዘብ ንኢትዮጵያ ዝኣተዎ ናይ 2.9 ቢልዮን ዶላር መብፅዓ ዝተረፈ ክፋሉ ንኸረክባ ናይ ፖሊሲ ምትዕርራይ ክትገብር ሓቲቱ። ኣብ ጀርመን ኣባል ሃገራዊ ድሕነትን ጸጥታን ሶርያ ዝነበረ ሓታት ዕቑባ ኣብ ሃገሩ ብዝፈጸሞ ገበን ኣንጻር ሰብኣውነት ልዕሊ 4 ዓመታት ክእሰር ተፈሪዱ። ኣርእስተ ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኣብ ኢትዮጵያ ዘሎ ኩነታት ቁልጡፍ ፍታሕ ክረክብ እንተዘይክኢሉ ኣብ ዓለም ሓደ ካብ ዓበይቲ ጠንቂ ዋሕዚ ስደት ክኸውን ከም ዝኽእል ኣብታ ሃገር ናይ ገምጋም ዑደት ዘካየደ ሚኒስተር ጉዳያት ወጻኢ ፊንላንድን ፍሉይ ልኡኽ ሕብረት ኤሮጳን ፔካ ሃቪስቶ ገሊጹ። ንሱ ድሕርቲ ካብ 7 ክሳብ 10 ለካቲት ኣብ ኢትዮጵያ ዘካየዶ ዑደት ብ23 ለካቲት ንቤት ምኽሪ ሚኒስተራት ሕብረት ኤሮጳ ብዝሃቦ ጸብጻብ እዚ ሕጂ ዘሎ ኩነታት መጀመርያ ናይቲ ብሕጂ ዝስዕብ ናይ ስደተኛታት ቅልውላው ክብል ገሊጽዎ። ሕብረት ኤሮጳን ኣህጉራዊ ማሕበረሰብ ዓለምን ቅልጡፍ ግብረ መልሲ እንተዘይሂብሉ ናይ ኢትዮጵያ ኩነታት ካብ ቁፅፅር ወፃኢ ክኸውን ከም ዝኽእል ዝኣመተት ሚኒስተር ኣብ ትግራይ ዝተወልዐ ኩናት ልዕሊ 3 ወርሑ ቁፂሩ እኳ እንተሎ ዝውዳእ ከም ዘይመስል ኣስሚሩሉ። ኣብ ትግራይ ብሰራዊት ኤርትራውን ከይተረፈ ጾታዊ ዓመፅን ካልእ ዘሰንብድ ግፍዕታትን ተፈጺሙ እዩ ዝበለ ፍሉይ ልኡኽ ሕብረት ኤሮጳ መንግስቲ ኢትዮጵያ ክሓብኦ ይፅዕር ምህላው ተሓሳሲቡ። መንግስቲ ኢትዮጵያ እንታይ ይኸውን ከም ዘሎ ብግቡእ ዝተረድአ ይመስለንን ብምባል ድማ እቲ ብቐዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ኣትይዎ ካብ ዘሎ ኩነታት ንምውፃእ ይኹን ንምርግጋእ ብቕዓትን ዓቕምን ከም ዘይብሉ ኣንፊቱ። ፔካ ሃቪስቶ መወዳእታ ኣሳት 6 ሚልዮን ብዙሕ ህዝቢ ኣብ ዘለዋ ትግራይ እቲ ፍርቂ ተጸባይ ህፁፅ ናይ መግቢ ረድኤት ኮይኑ ከም ዘለዎ ብምዝኽኻር መንግስቲ ኢትዮጵያ ትካላት ረድኤት ናብቲ ከባቢ ክኣትዋ ከፍቅድ ተማሕፂኑ። ኣብ ርእሲ እዚ ኣብ ትግራይ ተፈጺሙ ብዛዕባ ዝበሃል ክሳብ ኣብ ዓሌት ዘተኮረ ጎነፅን ጾታዊ ዓመፅን ዘጠቓለለ ገበናት ኣንጻር ሰብኣውነት ተፈጺሙ ከይከውን ብናፃ ኣካል ክትጻረ ተላብዩ። ንሱ ኣብ ትግራይ ኣብ ዝርከብ ሓያሎ ከባቢታት ንምብጻሕ መደብ እኳ እንተነበሮ መንግስቲ ኢትዮጵያ ከም ዘይፈቐደሉ እዩ ጠቒሱ። 110 ሚልዮን ብዙሕ ህዝቢ ዘለዋ ኢትዮጵያ ብዘይካቲ ኣብ ትግራይ ዝካየድ ዘሎ ኩናት ኣብ ካልኦት ክልላት ብዝካየድ ዘሎ ናይ ብሔር ግርጭታት እውን ኣሽሓት ሰባት ካብ መነባብሮም ተመዛቢሎም ናብ ጎረባብቲ ሃገራት ይስደዱ ኣለዉ። ኣህጉራዊ ማዕከን ገንዘብ ንመንግስቲ ኢትዮጵያ ካብ 2019 ኣትሒዙ በብእዋኑ ከለቅሖ ካብ ዝወሰነ 2.9 ቢልዮን ዶላር ነቲ ዝተረፈ ከሰጋግረሉ እንተኮይኑ ምስ ዘሎ ኩነታት ዝኸይድ ናይ ፖሊሲ ምትዕርራይ ክገብር ሓቲቱ። ኣብ ኢትዮጵያ ብሰንኪ ለበዳ ኮሮና ቫይረስን ተፈጢሩ ዘሎ ውሽጣዊ ጸጥታዊ ጉዳያትን ዝተረፈ ልቓሕ ንምስግጋር ዳግመ መጽናዕቲ መደባት መክያድ ከም ዘድሊ ሓንቲ ካብ ሓለፍቲ ናይቲ ኣህጉራዊ ፋይናንሳዊ ትካል ሶናሊ ጀንቻንድራ ብሪሃ። ንሳ ብተወሳኺ ብፍላይ ጸጥታዊ ኩነታት ኢትዮጵያ ኣብ ሰብኣውን ዳግመ ህንፃን ዘተኮረ ጠለባት ስለ ዘዕበዮ ናይ ፖሊሲ ምስትኽኻልን ደገፍ ኣህጉራዊ ማሕበረሰብን ከም ዘድሊ ስሚራትሉ። ሓደ ካብ መወትን ቀንዲ ኣለቃሕትን ኢትዮጵያ ዝኾነ ኣህጉራዊ ማዕከን ገንዘብ ኣብ ዝሓለፈ 2 ቅነ ምስ መንግስቲ ኢትዮጵያ ከካይዶ ዝጸንሐ ተደጋጋሚ ዝርርብ ኣብ ዝቐረበ ቅድመ ኩነት ኣብ መረዳዳእ ከም ዝበፅሐ እዩ መልኪቱ። ኢትዮጵያ ኣብዚ 3 ዓመት ካብ ዝተኣትወላ ናይ 3 ቢልዮን ዶላር መብፅዓ ክንደይ ካብኡ ተቐቢላቶላ ክንደይ ከተሪፉሎ ኣይተጠቕሰን። ኣህጉራዊ ማዕከን ገንዘብ ኣብ ኢትዮጵያ ተፈጢሩሎ ዝበሎ ጸጥታዊ ኩነታት ብዝርዝር እኳ እንተዘይነፀረ ኣብ ክልል ትግራይ ዝካየድ ዘሎ ኩናትን ኣብ ካልኦት ክልላት ድማ ጸኒሑ ዝነትግ ዘሎ ናይ ብሔር ግጭታትን ምዃኑ ዝተፈላለዩ ወሃብቲ ርእይቶ ይሰማምዑ። ብፍላይ ኣብ ትግራይ ተወሊዑ ዘሎ ኩናትን መንግስቲ ኢትዮጵያ ሰብኣዊ ሓገዝ ከይኣቱ ምዕጋቱን ካብ ኣህጉራዊ ማሕበረሰብ ተቃውሞታት ይዘንቦ ከም ዘሎ ዝፍለጥ እዩ። መንግስቲ ጀርመን እውን ንኢትዮጵያ ክህቦ ካብ ዝመደበ ኣሳት 400 ሚልዮን ዩሮ ልምዓታዊ ሓገዝ ከደስክሎ ከም ዝኽእል ተሰማሚዑ እዩ። ኢትዮጵያ ኣብዚ 2 ዓመታት ብዝዓረገ ናይ ብሔር ግጭታትን ኣብ ትግራይ ዝካየድ ዘሎ ኩናትን ተደማሚሩ ኣብ ዝመጽእ ዓመት ንወፍሪ ካብ ዘይጠመታ ሃገራት ጌርዋ ምህላው እዩ ዝቃላሕ። ብሰንኩ ድማ እዛ ናብ 2 ኣሃዝ ዕቤት ቁጠባ ትመጣጠር ዝጸንሐት ኢትዮጵያ ኣብዚ ዓመት ካብ 2 ሚእታዊት ክትሓልፍ ከም ዘይትኽእል ተገሚቱሎ።
ላዕለዋይ ቤት ፍርዲ ጀርመን ዕያድ ንዝተባሃለ ኣባል ሃገራዊ ድሕነትን ጸጥታን ሶርያ ዝነበረ ሓታት ዕቑባ ኣብ ሃገሩ ብዝፈጸሞ ገበናት ኣንጻር ሰብኣውነት ን4 ዓመትን መንፈቕን ክእሰር ፈሪድዎ። እቲ ወዲ 44 ዓመት ሶርያዊ ኣብ 2011 ኣንጻር ፕረዚደንት ባሻር አልኣሳድ ኣብ ሶርያ ብዝተወልዐ ህዝባዊ ናዕቢ ኣብ ከተማ ዶማ ዓሰርተታት ሰልፈኛታት ብምእሳር ግዳያት ዝተፈላለየ ስቓይ ብምግባሩ ተኸሲሱ። ኣብ 2012 ድማ ንርእሱ ካብቲ ሃገር ድሕሪ ምህዳሙ ኣብ ቱርክን ግሪክን ድሕሪ ምጽናሕ ኣብ 2018 ናብ ጀርመን ብምእታው ዕቑባ ሓቲቱ። እንተኾነ ኣብ ጀርመን እዚ ኣባል ሃገራዊ ድሕነትን ጸጥታን ነበር ብዙሕ ስቅያትን ግፍዕታትን ዘውረደሎም ሶርያውያን ስደተኛታት ስለ ዘላለይዎ ናብ ፖሊስ ጀርመን ጥርዓን ኣቕሪቦም። ዝቐረበ ክስታት ኣብ ምዕራብ ጀርመን ከተማ ኮብለዝ ኣብ ዝርከብ ቤት ፍርዲ ጉዳዩ ክትጻረ ድሕሪ ምጽናሕ ብረቡዕ 24 ለካቲት ገበነኛ ምዃኑ ብመርትዖታት ስለ ዝተረጋገጸ ንልዕሊ 4 ዓመታት ክእሰር ተፈሪዱ። እዚ ኣብ ልዕሊ ኣባል ሃገራዊ ድሕነትን ጸጥታን ሶርያ ነበር ዝተወስደ ናይ ሕግን ፍትሕን መስርሕ ካብ ሶርያ ይኹን ካልኦት ሃገራት ኣብ ልዕሊ ህዝቢ ስቓይን ግፍዕታትን ፈጺሞም ንዝሃድሙ ከተራኻኽበሎም ከም ዝከኣል ጽቡቕ ኣብነት ኮይኑሎ ክብሉ ዝተፈላለዩ ተጣበቕቲ ሰብኣዊ መሰላት ገሊጾም። ዜና ኣብዚ ይፍጸም። ሬድዮ ኤረና ኣረሜንነትን ዕብዳን ምስ ተጸንበሩ ኢሳያስ ፈጠሩ። ቢርጋለም ፍስሓ እዚ ሬድዮ ኤረና ድምፂ ራድዮ ኤረና እዩ። እዚ ነታ ኣብ ኤርትራ ዘላ ህዝቢ ምስቓይን ምጽናትን ሃገር ምዕናውን ምብዳምን ዝርከቦ እከይ ተግባራት ቀንዲ ዋኒና ዝገበረት ጉጅለ ዝመርሕ ዘሎ ሽማግለ ሰብኣይ እንተሳላ ዕድሉን ተንኰሉን እንተሳላ ግርህነት ህዝቢ ቃለ ምሕትት ክገብር እዩ ተባሂሉ ንምስምዑ ህንጥዩነትን ሸበድበድን ዝነበረሉ እዋን ግርም ገይረ ረኪበሉ እየ። ተምሃሪት ካልኣይ ደረጃ ዝነበርኩሉ ግዜ ክሳብቲ እዋንቲ ህዝቢ ካብ ኣፍ እዚ ሰብኣይ ትብል ቃል ከም ሳጉኡ ንስሙ ተኪኣ መፀውዒቱ ክትከውን ዝጀመረትሉ ኣጋጣሚ እውን እንተዘይፈለጥኩ ነጠቓቕማ ኣብ ዝምልከት በቲ ሓደ ዘስሕቕ በቲ ካልእ ድማ ቅጭ ዘምፅእ ገጻታ ወትሩ መሰነይታ እዮም። ብዝኾነ ኣብቲ ገና ኣብ ዝኽረይ ዘሎ 2 ዓመታት ዝደፈነ ግዜ ህዝቢ ንቓላቱ መሬት ከይዓለቡን ብውዕያቶምን እዩ ዝቖልቦም ዝነበረ። ይድገሙ ድማ ከም ሕሱም ይደጋገሙ። እቲ እዚ ዓማጺ ዝነበሮ ተሰማዕነት መበገሲ ብምግባር ህዝቢ ኣይሰክሐን መንእሰይ ኣይነቕሕን እዩ ነይሩ ክበሃለሉ ዝኽእል ወቕቲ እዩ ክበሃል ዝከኣል እውን መስለኒ። በቲ ሓደ ኸዓ ሳላቶም ነቓላቱ እናወቐሩን መቓልሕ እናኾኑን ዝደጋግሙልና ኣጋፈርቱ ብሰንኪቶም ግዳያት ኣምሰልነቱ ኮይኖም ከብቅዑ ንህዝቢ ኣንጊሆም ካባና ተምሃር ኢሎም ከጉርሕዎ ዘይተብዑ መማጽእቱን ህዝቢ ንሓያሉ ዓመታት ብምድንጋር ኣብ ዝዓመረ ጓይላ ዘሊሉን ንዝዘለሉ ዓጅቡን እዩ። ግዜ እናኸደ ነገራት እናተቐልዐብ ዝመጻሉ እዋን ድማ ኣረሜንነትን ኣምሰሉነትን እዚ በዓል ስልጣን ናብ ግዳም ክወፅእ እንከሎ እዚ እውን ሳላ ብድዕኡን ሳላ ቀይዲ በተኽ ተግባራቱን እምበር ሳላ ንቕሓት ህዝቢ እዩ ክበሃል ኣይከኣልን። ህዝቢ ኣንጻሩ ንክኸውን ክለዓዓልን ካብኡ ንላዕሊ ኣስተዋፅኦ ዝገበረ ካልእ ኣካል የለን ምባል ምንም ምግናን የብሉን። ብቐንዱቲ ኣንጻር ህዝቢ ምኻድ ኣንጻር ገዛእ ርእስኻ ከም ምኻድ ስለ ዝኾነ እዩ ዝብል ትርጉምን ትንተናን እንተተዋህበውን ካብ ልክዕነት እምብዛ ዝርሕቕ ኣይመስለንን። ብኸምዚ እቲ ብህንጥዩነት ቃለ ምሕትቱ ዝጽበ ዝነበረ ህዝቢ
ናብታ ዝጸየንዎ ሰባት ዝነበርዋ ቆራሪት ቦታ እናገዓዘ ኣማሚቕዋ። እዚ ንሃገርን ሕብረተሰብን ኣዕንዩ ልቢ ህዝቢ ኣቕሒሩ ነብሱ ዘዕነወ ሰብ ህዝቢ ኣብ ዝደለዮ ዘይኮነ ንሱ ብዝደለዮ ብሓተቲ ዝተዳለወ ዘይኮነ ብገዛእ ቤት ጽሕፈቱ ንዝተመስርሑ ሕቶታት ክዋሳእ ናብ ገጻት ማሕበራዊ መራኸቢታት ኣብ ዝመጻሉ እዋን እነሆ ክሳብ ገዛ ዓጺኻ ምግዓር በጺሑሎ። ቃል ምሕትቱ ኣብቶም ኣብ ዓዲ ዲሞክራስን ናጽነትን እንነብር ክበጽሕ እንከሎ ከምቲ ውሽጢ ዓዲ ዝለመዶ ኢድና ኣሲሩ ኣፍና ዓቢሱ እያ ኸስመዓናስ መውሃቢ ርእይቶ ህዝቢ ዓጺኻ ዓንገረር ካብ ምባል ዝሓይሽ ኣማራፂ ዘይብሉ መንቀራቕሮ ኮይኑዩ ኣብ ምዝራብ በጺሑ። ናብዚ ኩሉ ዘብጽሕ ድማ እቲ ብምርጩ ዝተኸተሎ ናብ ነፍሲ ቕስለት ዝወስድ መንገዲ እዩ። እዚ ሬድዮ ኤረና ድምፂ ራድዮ ኤረና እዩ። ንዝተወሰነ ግዜ ድሕሪ እቲ ህዝቢ ንቃላቱ ፎቅ ክብሎ ምጅማር እውን እንተኾነ ተጸሚሞም ምስምዑ ዝፍትኑ ካብ ዝነበሩ እየ። ክዛረብ እንከሎ ንቓላቱ ጽንካም ምባል ኣብ ገጹ ኣተኲርካ ምጥማት ዝያዳ መልእኽቱ ንምርዳእ ይሓይሽ ይኸውን እዩ ዝብል ኣማራጺ ይመጸኒ እሞ ይፍትኖ። ብኸምዚ ድማ ብድሕሪቶም ቀልጢፎም ዝተጸየንዎ ገለ ዓመታት ክሰምዖ ፈቲነ። እዚ ኣማራጺ ካብ ምስኣን ገለ ድኾን ሓድሽ ነገር ይዛረብ ዝብል ጠቕሊልካ ተስፋ ካብ ዘይምቑራጽ ምናልባት ትእከይነት እንተተመንዎ እሞ ሰብ ምዃን እንተፈተነ ወይ እውን ካልእ ነዚ ካብ ዝመስል ምኽንያታት እዩ። ንሱ ግና ትጽቢት ናይቲ ኣብ ትጽቢት ራህዋ ልዋም ዝሰኣነ ህዝቢ ይትረፍ፣ እቶም መምስ ቃላቱ ክሕስውን ከቀናጅውን ካብ ክውንነት ካብ ነፍሶም ርሒቖም ኣብ ተማእዛዝነቱ ዓንዘር ክብሉ ዝነብሩ እኳ ኣያደንገጽዎን። ንሱ ናብ ዝማእምኦ ክገማጠል እንከሎ ኣብ ረሳሕ ክእለኽ ኣብ ጓሓፍ ከንገርግር እንከሎ ከሰኒይዎ ክብሉ ክንደይ ሳዕ ዘይንሶም ኮይኖም ኣለዉ። ክንደይ ሳዕ ንዝተዓደሎም ገጸ ባህሪ ክላበሱን ክመስሉን ኣብ ፈተናታት ኣትዮም ይኾኑ። ክንደይ ሳዕ ከ ነቲ ዘይንጹር ዘረብኡን ዘይጭበጥ መልእኽቱን ፈታቲጎም ገለ ክመስል ዝኽእል ክደልዩ ሓሊኾም ኣለዉ። ንሱ ሰላም ንኽነብር እምበኣር ህዝቢ ንፍትሒ ክደሊ ደገፍቱ ድማ ንዕኡ ተኸቲሎም ካብ ሓቂ ክሃድሙ ምልእቲ ሃገር ኣብ ሃለኽለኽ ትርከብ። ኣብ ቃለ ምሕታቱ ብዘይካቲ መለለይኡ ዝኾነ ኮለልን ሸንኮለልን ዝበለ መልሲ ነቲ ኣብ ባይታ ምስ ዘሎ ሓቂ ዝጋጮ ሓተትኡ ነቲ ካብ ብዝሒ ምድግጋም ከም ዘይትግበር ኩሉ ዝነቕሓሉ ናይ መጻኢ መደባት ሃገር ኢሉ ዘቕርቦ ሕንጻጻትን መብጻዕታትን ዝትሕስኡ መልሱ ርእሱ ከይሓኸኸ ክሳዱ ከየድነነ ሰም ከይበለ ዝብሎ ምዃኑ እሞ ድማ ሓንሳብ ወይ ኣብ ሓደ ኣጋጣሚ ዘይኮነስ ዓመት መጸ ብተደጋጋሚ ዝገብሮ ብምዃኑ ሕቶ ፈጥረለይ። ድንግርግር ዝበለ ተደናጊሩ ከደናግረኒ ዝፍትን ሕቶ። እዚ ሰብ ምናልባት ምናልባት እቲ ዝብሎ ዘሎ ሓቂ እቲ ከያይድኡ ጽቡቕ መርገጺኡ እውን ቁኑዕ ይመስሎ እንተሃለወኸ ከምኡ መስሎ እንተኾነኸ እዚ ፈጺሙ ክኸውን ኣይክእልን እዩ ንምባል ኣይከኣልን። ምናልባት ክኸውን ይኽእል እዩ። እዚ እንተኾይኑ ከዓ ሓንቲ ነገር ምውሳኽ ግድን ይኸውን ናይ ኣእምሮ ሕሙም ምዃኑ።
ኣዝዩ ብዙሕ እዋን ናይ ጥዑይ ኣብ መዛዚኑ ክሰርሕን ክዛረብን ዝኽእል ሰብ ዘይኮኑ ዝርርባት ብምክያድ ኣሰንቢዱና ኣብ ቅድሚ ዓለም ከዓ ኣሕፊርናን እንድዩ። እዚ ብዝሓለፈ ቅንያት ብዛዕባ ህሉ ኩነታት ሃገርን ህዝብን ክዛረብ ኣብ ቅድሚ ህዝቢ ዝቐረበ በዓል ስልጣን ይበሃሊ እቲ ንሕና ንዕኡን ንሓቶ ተገምጢሉ ክሓትት ንሱ ኣብ ኤርትራ ክገብሮ ብዛዕባ ዘይከኣለን ዘይሓለነን ጉዳያት ኣብ ጎደቦ ኸይዱ ክወቅስ ኣነ ባህላይነቱ ከርኢ ኣይስልችዎ እንድዩ ኣይደኽሞ እንድዩ ኣይምነዎ እንድዩ ድሕሪ እቲ ኩሉ ዓዘፍዘፍ ኣብ ዘይጉዳዩ ናብቲ ቀንዲ ዛዕብኡ ክኸውን ዝነበሮ ኣርእስቲ ምስ ተመልሰ ብምኽንያት ኮሮና ዝተጎድአ ወይ ዝተሃስየ የብልናን ብምባል ይርድዩና። እዚ ድማ ካብታ ገዝኣ ቃጺላ ኣሰይ ሕጂ ግርም ብርሃን ኮይኑድለይ ኢላ እናተባህለት መመሰልት ትኸውን ናይ እምሮ ጽግምቲ ፍጹም ዘየፍልዮ እኳ ደኣ ብልክዕ ዘመሳስሎ ነጥብዩ። ቁጠባ ስለ ዘይነበረና ኣይተጎድአን። እቲ ቁጠባ ስለምንታይ ከይሃለወና ተሪፉ ዝብል ሕቶ ይጽናሕ። ቁጠባ ስለ ዘይጸናሕና እንዲና ዝያዳ ንህሰ ዝብል ሓቂ እውን ንሕለፎ። ህዝቢ ግን ነይሩን ኣሎን እዩ። ስለዚ ከዓ ካብ መጉዳእቲ ንዝኸፍአ ነገር ተቓሊዑ ኣሎ። እቲ ድራር ዕለቱ ኣብ መዓልታዊ ንጥፈታቱን ምጽወታን ጥራይ ከም ዝምርኮስ ተገይሩ ዝነበረ እሞ ንከባቢ ዓመት ኣብ ገዙ ክዕጾ ዝተገደደ ህዝቢ ንሳ እታ ምምእራር ዕለታዊ ድራር እኳ ጨኒቓቶላ። እቲ ዝኸፍአ ህይወቱ ናብ ዝኸበደ ዓሪጉ ድማ ኣደዳ ጥሜትን ሕማምን ኮይኑሎ። እቲ ካብ ርእሰ ሰበ ስልጣናቱ ዝተሰምዐ ንህልው ኩነታቱ ዝጐሰየ ወይ ዝዓበጠ ቓላት እምበኣር ንዕኡን ንዓናን ይትረፍ ብማንም ወይ ንማንም ኣብ ዝኾነ ኩርናዕ ናይዛ ዓለም ዘሎ ውልቀ ሰብ እውን ዘገርምን ዘሰንብድን እዩ። እዚ መልሲ እዚ እውን ካብቲ ኣሽካዕላል ክሱር ጭካነ ኣረሜንነት ዝብል ነዚ ሰብዚ ግርም ገይሩ ዝገጥሞ መግለጺታት ናብቲ ናይ ኣእምሮ ጸገም ኣለዎ ዝብል ግምት እዩ ዝወስደና። ብዘይካ ምኽንያት ናይ ኣእምሮ ሕማም ብኽንድትናቱ ዝዕቀን ምህዋኽን ምዕግርጋርን ምህትፍታፍን ምዝንባዕን ኣብ ቤትካ ኸይኣክል ኣብ ጎረቤት ካብ ዓድኻ ሓሊፍካ ኣብ ጎደቦ ዕርቃንካ ምውፃእ ዘይሕፍሮ ኮይኑ ኣይምተረኽበን። ኣርሜንነትን ዕብዳንን ተጸንቢሩ ኢሳያስ ዝተባህለ ኣራዊት ከም ዝፈጥር ክትርእን ከተርእን ዝተሓሰመት ኤርትራ ኣኻኣሎ ይሃባ፣ ጽንዓት ይሃባ። እቲ ካብ ኣፍ ሓርገጽ ዘምለጠ ውሉዳ ሕሰማን መከረኣን ኣልዩ ዘማሙቖላን ዝማሙቖላን ጊዜ የምጽኣላ እምበኣር ዛዕባ ዛ ጽሕፍቲ ኮይኑ ዘሎ ኣራዊት በቲ ውሽጢ ኤርትራ ዘውረዶ ግፍዕታት ስለ ዘይዓገበ ዓመፁ ናብ ጎረባብቲ ብምስፍሕፍሑ ዛዕባ መራኸቢ ብዙሓን ጎረባብቲ ሃገራት ካብ ምዃን እውን ኣይዕረፈን እሞ ሓደ ኢትዮጵያዊ ጋዜጠኛ ኢሳያስ ኣፈወርቂ ንኢትዮጵያ እንታይ እዩ ኣብዚ ትርጎም ዘተ ዝተጠቕመሉ ቃላት ገይረ ጽሑፈይ ክዛዝም ፈትየ ኣለኹ። ክጅመር እንከሎ እዚ ሰብ ኢሳያስ ማለት እዩ ናይ ትውልደይ ኣባል እውን ኣይኮነን፣ ኣንጻር ትውልደይ ዝኾነ ሰብ እዩ። ብሓደ ብጣዕሚ ዝኣረገን ካብ ሬሳ ዝወፀ ድምፂ ዘለዎ ዝመስል ኢሳያስ ብጉዳይ ሃገረይ ክዛረብ ኣመናይ ዘስካሕክሐኒ። ህዝቡ ቆርጢሙ ዝበልዐ ኣራዊት ዝመስል ሰብ ስለ ኢትዮጵያ ክዛረብ የስካሕክሐኒ። ይርጋኣለም ፍስሓ
راديو إيرنا مدام منسيات عبريدي إيرنا سلام زخبركم سمعتي راديو إيرنا بحفشة بفلاي كأتختاتلت مدام منسيات كما يتقنيو حموس كوينو نعاهم يخون يوم زبلنا مدبات حيزنا أبساعتنا ترغيبنا لنا كسافت سامي مدباتنا مسانا خد صنحو بخبر زعدمكم أخبارات محارئة سنايت أنحوت مدام منسيات عبريدي إيرنا منسياتنا كغاغيو يدوك أسوديوم يقرمو ويكا حسابهم انكهبو يتوابعدو يقللو أبزا حالف السومون أمد لاي فتحي عمتات سقوط أر إرتراو منسي بتليفون نزارب نبرنامو بندري كابت الزارب وزنبره كمزي مسل أبزنا يسدت قالسنا نفتحي بأخيبا خندليا بمبال أبن أكبالو زنبرنا أوان مجمريا عدمي أمولو استقادولو يخونو بعد مزعبيو تباهيلوم اتهم نعدمي سبتسقا خزاربو يجمرمو اتا مايكروفون نخلهم كساعت زورم 75 مئتاويت نايت أخيبا كوداء يقرب بدحريو بزعبا بزحالة خفل زمن استقبره ودسا يخون وقسا ككناون يجمر اتهم حدش تحسابات زلنا ملسيات أبرئسنا زلهم ملخاختا يخون التقبابرقو زملكت كيت زتنالو فحنبل مليسنا كالمعات نأكب تمساسالي يقاتم كل جزي كوننا نتاو فتحي بيني متسق انتين تتقبر إذا حيش بيله هنتو ينتين فنانين سماي بزحو زخدو أخيبا تسفاي مريت زبيت إيه نجازاي زملس إذا سمعت زي حنساب وي كلتا جزي زقات أمانت راح يكونن أبزع عمتات زخد قوقعزو فتحي تسفا غيري نجازا استملس كلا معالتي أي ذكرن إذا ودي نديرون تسفو تتنكيفون سلازنبرة كراغو دولو أيدلو خنبر اترزر الدقان زنبرة حقتات كابز زبلو زلو زنبرة نلعل انتزيه بزيحو أي وحدنيو نتناتين ناتون سمعيتات حواويسة مسوشت أي كم مستنتان حالفة ندق خوصو ازدلو خنقر أي نبرن كم من إسيات حسابنا يخون نعمل خاختانا خنقلت كلنا نمنتايو زده لنان زنا أسنان انت زي كوينو تسن زبلنان زتابعنان زوحد نمنتايو أب حبرة السبنا تغيركا كالق سب كوينكا زبلو مورالن عبيتن سبزد قوقالات كاب أف مبزحتو سبات كي وصا زي وعلا برقص أب حبرة السبنا نئشتي كم عدميو عابخ أخومون ناتبهاله نخبري زخفل نجر زك حدا يكونن جن إزبيناي ملكعيو كترقوم زلو أب زمن نقسنتنا بفلاي كأ كاب 10 خساب 3 زلو عدمينا وحس مزاينان مزاي ولوداتنان زخونه سبئنان هنصلون حدش حسابن عملخاختان نمعبللو ادمن كنسو زارغو حسابات كنساسيلو ايغبانن حدا زي كحد حقلو نسو خا تاريخن تمكرو عبيت حواتكا يخون ولدخا كم زلو مقبال زي كونس زتغاغيو زي مدغاميو كخون زغبا مخنياتو تاريخ هايورسنيو بفلاي كوداس اتي ارستخولاتنا خوينو زلو بوليتيكاو مديات نتاريخ كم أب حليفنا أما وراسو نأتو سلزلنايو منقدنان مساينان من الصارز أبينا زلو تاريخ نمعق أبو زدليلو مخنيات حادة نتم سرحتو زلكا خبرين نمقلاز كالا أي بتسرحو وصبو تاريخ نمحبان سالساي كا نتنساتهم بفلات يخون بزي فلات زقبرو وجيغا نزي مدقامي كابو حليفو قدم 5 عامات استقبر تاريخ لومي كان نابرنيو وي بؤو خمراحي بيلكام حساب نتستوها بكات أجان سنتن عقمن كي تتقمكا مبخان مالتيو اتي أب حبرة السبنا تسأنحن زلون لنا أشت من ساعة حسابات قد زي مهاب حيزنايو تسديدنا لنا ولا بخلت عمت كابا خازع بسب كابناتو زبلز حساب كتحسب كم زي تخيل زبل امنتوس لزلو كابناتو زحيش حساب كتحسب مسرئيكا وين السخان اشتيخان نابله كان اسكالو ويدما كدهلكاخا تعذب اب زمن نسنتنا زياده كله اب كل كللات ادمه زلو سب نلعلي حلافنت አሎናን ክስማዓና ይግባአን
ምክንያቱ ንዓና ዝጽበ ዘሎ ብዙሕ ነገር ኣሎ። እቲ ዋናን ቀንድን ገዛእ ርእስናን ዕላማናን እዩ። ወዲ 25 ዓመት ኮይንካ ብዛዕባ እቲ ክትነብሮ ተዳልዩልካ ዘሎ ልዕሊ 60 ዓመታት ዝኸውን ዕውትን ሕጉስን ሰብ ኮይንካ እትሕልፎም ሕሳብ ሓላፍነትካ እዩ። ኣብዚ ሎሚ ዘለኻዮ ዕድመ ኮንካ ዝጀመርካዮን እትፀርጎን መንገዲ ንወለዶታት እናጠጣሕካ ትኸይድ ከም ዘለኻ ማለት እዩ። ናብቲ ቀንዲ ናይ ሎሚ ዛዕባይ እንከኣቱ መንእሰያትና እንክሓቱ ይተባብዑ ዶ ይደሃሉ? እንክጋገዩ ኸ ይእረሙ ዶ ይድቆሱ? ነታ እንክጋገዩ ይእረሙ ዶ ይድቆሱ ትብል ብሓንቲ ኣብነት ክገልጻ ክፍትን። ኣብዚ ዝነብረሉ ሃገር ንመንእሰያት እትምልከት ሓንቲ ልምቲ ሓሳብ ሂበ ክገልጻ ክፍትን እየ። ንሳቶም ይብሉ ኣብቲ ናይ ጉብዝና ዕድመ መንእሰያት ንክጋገዩ ቦታ ክወሃቦም ኣለዎ። ንወለዲ ወይ እውን ንናይ ቀረባ ኣለይቶም ዝውሃብ ምኽሪ እዚ። እዚ ማለት ንኩሉ ነገር ክትሕብርዎምን ከተርእይዎምን ኣይትፈትኑ። ንገሊኡ ነገራት ባዕላቶም ፈትሾም ክፍትንዎ ዕድላት ፍጠሩሎም። እንተተዓወትሉ ግርም፣ እንተዘይኮይኑ ከዓ ካልኣይ ግዜ ዘይደግምዎ ጌጋዩ ዝኸውን። ምክንያቱ ካብ ጌጋኻ መምሃር እቲ እንኮ ሓቃዊ መምህር ስለ ዝኾነ። ንሕቶታት ዝምልከት ከዓ ከምዚ ኢለ ክውስኽ። ዝሓለፈ ሰሙን እዩ ኣብ ሃገረ ሆላንድ ዘጋጠመ። ከም ዝፍለጥ ብሰንኪ ኮሮና ቫይረስ እንተነውሐ ዳርጋ ኣብ ወርሕን ፈረቓን ዝኸውን ነዚ ቫይረስ ኣብ ትሕቲ ቁፅፅር ንምእታው ተባሂሉ ዝወፅእ ሓድሽ ሕግታት ንምሕባር ቀዳማይ ሚኒስትር ሆላንድ ምስ ሚኒስትር ጥዕና ሃገር ኮይኑ ጋዜጣዊ መግለፂ ይህቡ እዮም። እዚ ዝሓለፈ ሙሉእ ዓመት ከምኡ ነይሩ፣ ይቕፅል እውን ኣሎ። ኣብ ዝሓለፈ ሰሙን ግን ካብቲ ዝተለምደ ፍልይ ዝበለ ነይሩ። እቲ ጋዜጣዊ መግለፂ ብህፃናት ንዝተዳለወ ሕቶ ምምላስ እዩ ነይሩ። እቶም ቆልዑ ቦቶኦም ምስ ሓዙ፣ እቶም ሰበስልጣን ድማ ኣብ መድረኽ ደይቦም። እቲ ቀዳማይ ሚኒስተር ካሓትዎ ኣኽቢሮሞ ብምምፅኦም ልባዊ ክብሪ ከም ዝስምዖ ገሊጹሎም። እቶም ቆልዑ ጽሒፎምዎ ዝመፁ ሕቶታት ኣይነበረን። እቲ ዝሓትዎ ዝነበሩ ሕቶታት ኩሉ ካብ ርእሶም እዩ ነይሩ። ኣብ መንጎ ሓንቲ ብግምት ጓል 12 ዓመት እትኸውን ጓል ኣብዚ እዋን ናይ ኮሮና ተምሃራይ ነርካ እንትትኸውን እንታይ ምተሰማዓካ ክትብል ሓቲታቶ። እቲ ቀዳማይ ሚኒስተር ንኻልኢታት ጸጥ ኢሉ ኣዝዩ ከቢድ እዋን ክኾኖ ከም ዝኽእል ኣይከሓደን። እዚ ንምባል እምበኣር እቶም ዓበይቲ ሓተት ትወለዶ ካብ መፍራይ ክንቦክር የብልናን እዩ። መንእስያት ድማ ብፍላይ ዞም ኣብ ዓዲ ሕቶታት እንነብር ዘለና ሕቶታትና ንዘነኣእሱን ብጌጋና ንዝደቕሱናን ወጊድ ክንብሎም ይግባእ። ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ካብ ዝቐፂልና እምበኣር ብሜሮን ሃብተ ማርያም ዝተጻሕፈ ደብዳቤ ፍቕሪ ክነቕርበልኩም ኢና። ክትከታተሉና ደጊምና ብኽብሪ ንዕድም። ህልኸኛ ኢደይ፣ እግረይ፣ ርእሰይ፣ ገፀይ፣ ልበይ ኩሉ ተናኺሕካ ሴርካዮ። ስፊፋይ ጅኑን ኣካለይ መህረም ምስኣን ካሉ ንዓይ ክትሕርቕ መሊስካ ንእተዓድዮ ክሽነ ሓሊፍካ መጉጎ ትዕኑ። ኣብዚ ኣፈይ ተወቲፍካ ኣወለይ መዓረይ ትብለኒ ከምዘይ ጽናሕካ ብዘይ ምኽንያት ብኻልእካ ዝሓረቕካዮ ኣቑሑ ገዛ ቀላሊዕካ ጀበና ትሰብር። ብጎረባብቲ ተባሂልካ ብስድራኻን ስድራይን ተኻዒብካ ክንስኻውን ልቢ ትገብር ኣይነበርካን። ምዃና ንኸመዓስ ለቢመ ብክልቲኡ ወገን ፍትሕዮ ዝብል ደገፍ ሰሚዐ ክንሰይ ልበይ ኣቕሊቡ እዝኒ ሂበ መዓስ ሰሚዐ። ኣብቲ ንሶላ ክንጋፈፍ እንከለና ተርእየኒ ስብእነት ትህበኒ ሓልዮት ውፅዕቲ ምዃነይ ንዓኻ ከም ዘይግባኣካ ክትነግር ተልዕሎም ሓቅነት ከም ትወትሩ ዝቐምሶ ውቃዕኻ ድግምጋም ኮይኑ ግዲ ተራእይንስ ኣሻበይ ይቕረ ይብለልካ ነይረ። ጽባሕ ከም ትመውት ገይረ ድማ ተኻናኸንኩኻ ኣፍቀርኩኻ። ግዜ ኣብ ምብልዑ እውን ባህሪኻ ልክዕ ከም ስምካ ዝቕየር ኣይነበረን። ድሕሪ ግዜ ግን ሓደ ቅያር ሓቲትካ ተኣነ ዝብሎ ዝግባእን ቀዲምካ ኢልካዮስ ኣፋትሕዋ ኢልካ ኣብ ክንዳይ ተማጊትካ ተፋታሕና ድማ ድለየ ግን ኣይነበረን። እዚ ዶ ደይዚ ኣመሉ ከይገድፍ ትናይ ምትህረራም ባህሪኻ ንዓይ ናይ ምሕራቕ ወንኻ ከም ናፍቆትን ትደልዮ ምስኣንን ኣምሲሉ በሰላ ፍቕርን ዝኽርን
معسكة قد يفلي إنهم دو تناي عرات مقر أوياتي تناي إداوكا كفو موقعتي كذكرهم مختاي بلعي أنت نسخص مش دو كابتا استفلالنا الله تحسكا تعيمكا تسحق الله سامعي مش دو تهار موسيقنكا تملكا خيداتكا تبكم هلاوكا تنجيرني انت إذا أحجي أبتا أمليز دليلو جزي والفي كيتبني أقرخا تحتصر سبقين تخونكا نعسك حج سبقنا تكارئني موخان قمت ألم ديزو أسرحكا إنا دلخوخات فتحاني إنا فكركوخات تسألاني هل خنيا ميرون هبتو مريم زي راديو إيرنا دمت راديو إيرنا زخبركم تخطاتلتي مدب منسيات نلوم زدالنا مدبات كم استخطاتلكم وإنيرو بزغربنا لكم مدبات عجيبكم من تزاناقيكم من كتكونوا أمون تنايو أما مدبكم مدب منسيات كتساتفو ويون كتحاتو مستدليو بأدراشانا radioirana@gmail.com كم أون بقص تليفوننا 00 499 71 61 50 77 624 ويدما بناي فيسبوك أدراشانا مدب منسيات أب راديو إيرنا بمبال كتوكسونا خمتخلو كنحبركم نفوتو كساب زمت حموس مزترفو مدبات راديو إيرنا نحدقكم سنايك أنا مدب منسيات أب راديو إيرنا